ወደብ ማለት እቃ የምንልክበት የምናስገባበት በብዛት ከንግድ ጋር የተያያዘ ነው። ከወደብ የዘለለ ነው የሚያስብለው አንደኛ አካባቢው ቀጠናው ላይ በምስራቅ አፍሪካም ሆነ በአፍሪካ ቀንድ ያለን ተጽዕኖ እንደ ሀገር የሚወሰነው የባህር በር ያላቸው ሀገሮችና ባህር በር የሌላቸው ሀገሮች ይለያያሉ። አንዳንድ ዶክመንቶች የስለላ ዶክመንቶች አሜሪካውያኑ እንደሚያሳዩት ዲክላሲፋይድ ሲሆኑ ከዚህ ሌሎችም የፖለቲካ ጽሁፎች ኢንተርናሽናል ዲፕሎማሲ ላይ የተጻፉ የሚያሳዩት የባህር በር ያላቸው ሀገራት እና የሌላቸው ሀገራት which is transit nations እና landlocked nations የተለያየ አቅም ነው ያላቸው። በዓለም አቀፉ የፖለቲካ መድረክ ላይ በቀጠናዊ የፖለቲካ መድረክም ላይ የጸጥታ ተጽዕኖ ላይ ከፍተኛ ዘረባናቱ እንድሕሪ ብሕፅራ ዝበለ ነጥቢ ክንሪዮ ደሊና እንታይ ዝብል ዘሎ ሕቶ ናይ ኣፍ ደገ ባሕሪ ንብሎ ዘለና ኪኖቲ ንሰደድን ምልኣኽን ምቕባልን ወይ እውን ወደባዊ ኣገልግሎት ኪኑ ዝሓለፈ እዩ ዝብል ዘሎ ልክዕ ከምዚ ግብፂ ጉዳይ ናይ ሕዳሴ ክንዛረብ ከለና ኪነቲ ውሕጅ ናባና ዝመፅእ ሓሊፉሲ ንሕናሲ እቲ ዲጋ ንሕና ክንቋፀሮ ክንክእል ኣለና ምንታን እንተኾነ ክፈርስ ኣለዎ እንተደየለ ድማ ንሕና በዓልና ክንቋፀሮን በዓልና ኣካይዱ ክንመልኮ ኣለና ንሕና ኦፕሬት ክንገብሮ ክንክእል ኣለና ከም ናትና ጌርና ክንጥቀመሉ ኣለና እንተዝብልዎም ክፅለሉ መደለዩ ነይሮም ፎር ወቴቨር ሪዝን ግን ትድርቅና ድፍረት ናቶምን ዓለም ለኻዊ ሕጊ ሓሊፎም ሕቶ ናይ ወደብ ናይ ኣፍ ደገ ባሕሪ ክንዛረብ ከለና ንሕና ኪኖቲ ወደባዊ ኣገልግሎት ዝሓለፈ ገለገለ ጽሑፋት ናይ ኣሜሪካ ናይ ሲያየዱ ናይ መንግስቲ ኣሜሪካ ዝገልጾም ኣፍ ደገ ባሕሪ ዘለዎን ሃገራትን ዘይብለን ሃገራትን ዘለዎን ጸጥታዊ ሓይሊ ዝተፈላለየ እወ yes and get used to it ምናልባት መጽናዕቲ ናይ ኣሜሪካ ኣፍ ደገ ባሕሪ ዘይብለን ሃገራት ፓወር ፕሮጀክት ክገብራ ይከላንየን ወይ እውን ሓይለን ብዓለም ደረጃ ከንፀባርቃ ይከላንየን እወ ክትንፀባርቃ ይኮንካ እንድሕሪ ሕጂ this is the reality I mean እዚኦም ሰባት እዚኣቶም ከመይ ዝበለ ህውተታይ ማትዮም ዘሎ ንስኻ ከም ኣሜሪካ ክትከውና ይኮንካ ቢካዝ ኣሜሪካ ብምብራቕን ብምዕራብን ብባሕሪ ዝተኸለለት እያ that's why super power ኮይኖም but that doesn't change the fact ስለዚ ንስኻ ኣሜሪካ ስለዘይኮንካ ወይ እውን ቻይና ስለዘይኮንካ ንኤርትራ ጎቢጠ ወይ እውን ንኻልእ ሃገር ጎቢጠ ሓይለይ ከንፀባርቕ ክፍትን እየ ብናይ ሎጂክ ክኸውን ዝኽእል እዚ ተፈጥራዊ ሃብትኻ ሒዝካ ነታ ዘላትካ ቦታ ሒዝካ ነታ ዘላትካ ብዝበለፀ መንገዲ ተሰሪሕካ ኣላ ኩሉ ይከኣል እዩ እዚኦም ሰባት ግን ዘለዎም ነገር ክንዲ ዝዕርዩ ልክዕ ከምዚያ ገዛኻ ገዲፍካ ብንዳ ጎረቤት ክትፍክር ምጅማር ንሪኦ ዘለና ኩነታት እዚ ድማ ብኩሉ መንገዲ ኢና ክምክቶ ዘለና እቲ ምምካት ድማ ሓደ ወታደራዊ ሓያል ቅርፅን ከለወና ክኽእል ኣለዎ ምክንያቱ እቲ ዝዛረብዎ ዘለዎም ብሬን ዎሽ ዝገብርዎ ዘለዎም ቀፃልነት ዘሎ ብድሆ ንኤርትራ ክገጥማ ከም ዝኽእል ኢና ንርኢ ዘለና ፖለቲካሊ ብፖለቲካ ድማ ብዝተኻለለ መጠን ዘለና ፀጋታት ኣዋሂድና ፀብለልትነት ክነርኢ ክንክእል ኣለና ስለዚ ዲፕሎማቲካሊ ኢኮኖሚካሊ ብቁጠባ ድማ ምክንያቱ ንሳቶም ሓንቲ ገለ ኣብ ገለ ክፋል ርእሶም ዘላ ኤርትራ ብዘይ ናይ ኢትዮጵያ ሽርክነት ክትምዕብል ኣይትኽእልን እያ ክትብትም ኣይትኽእልን እያ ኩሉ ግዜ ኣብ ኣደዳ ድኽነት እዮም ክነብሩ ዝብል ኳልኩሌሽን እዩ ዘለዎ ነዛ ኳልኩሌሽን እዚኣ ድማ ዲስፕሩቭ ክንገብራ ክንክእል ኣለና ምክንያቱ ኤርትራውያን yes we can ምክንያቱ ፀጋታት ናትና ብዙሕ እዩ remember we have much more potential ካብቲ ዘለና ፀጋታት maybe 3% ንጥቀም የለና ናብዚ እዋን እዚ ምስቲ ዘሎ ተፅዕኖ ፀቕጢ እገዳ ልዕሊ ኩሉ ድማ እቲ ሃገር ኣብ ናይ state of emergency ስለ ዘላ ነዚ ንምቕያር ድማ ሓንቲ ኣገዳሲት ነጥቢ ክትከውን ትኽእል እታ ፋንዳሜንታል ክትከውን ትኽእል ሕቶ ምስ ኣሜሪካ ዘለና ዲፕሎማሲ እዩ ምስ ኣሜሪካ ዘለና ፀገም ዝፈታናሉ መዓልቲ እቲ game is going to change ምክንያቱ ኣሜሪካ ማለት ንዓና ኢዛ ሓደ ካብቲ ነቲ ብድሆታት ናይ ኤርትራ ኣኽቢዱ ዘሎ ሃገር እዩ ከምዚ ሕጂ ንሪኦ ዘለና ለንቅነ ቅንያት ናይ ዩናይትድ ኔሽንስ ሕብራት ሃገራት ዋዕላ ናይ ዓመታዊ ዋዕላ ዝግበረሉን መብዛሕትኦም መራሕቲ ናይ ሃገራት ኣብ ኣሜሪካ ኣብ ኒውዮርክ ይርከቡ ኣለዉ ምክንያቱ ሄድኳርተርስ ናይ ዩኤን ኣብኡ ስለ ዝኾነ ስለዚ ብዙሕ ዲፕሎማሲ ዝካየድ ዘሎ ሓደ ካብቲ ዲፕሎማሲ ኤርትራ ድማ ካልኣይ ዝዓበየ ስልጣን ኣብ መንግስቲ ኤርትራ ሚኒስትር ብትያት ወፃኢ ኣቶ ዑስማን ሳልሕ እዩ ንሱን ልኡኽናቱን ኣብ ኒውዮርክ ኣብ ፅዑቕ ናይ ዲፕሎማሲ ስራሕ ከም ዝርከብ እዩ ዝንገር ዘሎ ሓደ ካብኡ ድማ እዚ ንሪኦ ዘለና ፅሑፍ እዩ Donald Trump administration reaches out to Asmara on the sidelines of the UN General Assembly. The US President's Special Envoy for Africa, Masad Boulos, is scheduled to meet with Eritrean Foreign Minister. Washington is concerned about the spread of conflicts in the Horn of Africa and the Red Sea
ስለዚ ኤርትራን ኢትዮጵያን ርክብ ኤርትራን ኣሜሪካን ክራኸባ ከም ዝኽእላ ዝገልጽ እዩ ፍሉይ ልኡኽ ወይ ከዓ ፍሉይ ኣማኻሪ ንኣፍሪካ ብወገን ዶናልድ ትራምፕ ማለት እዩ ምስ ልኡኽ ናይ ኤርትራ ሚኒስትር ሕጃት ወፃኢ ናይ ኤርትራ ክራኸቡ ምዃኖም እቲ ምርኻብ ድማ ኣብ ዝሓለፈ ምስ ኣልጀዚራ ኣብ ዝገበሮ ኢንተርቪው እውን እንተኾነ ድሕሪ ኢትዮጵያ ምስ ኢትዮጵያ ርክብ ምግባር ምስ ኤርትራ ንኽራኸቡ ኣብ ደጊኦም ክፉት ምዃኑ እዩ ዝንገር ዘሎ ስለዚ እዛ ርክብ እዚኣ ኣብ ሪያሊቲ እንተጋጢማ ኣዝያ ኣገዳሲት ርክብ እያ ክትከውን ምክንያቱ ኤርትራን ኣሜሪካን ዝምድና ክፈጥራ ይድለ ከም ዘሎ ብብዙሕ መንገዲ ንሪኦ ዘለናን ኣብ ዝተፈላለየ መድረኻት ኣብ ዝሓለፈ ዶናልድ ትራምፕ ካብ ዝመፅእ ክሳብ ሕጂ ኣሜሪካ ምስ ኤርትራ ዝምድና ክትገብር ከም ትደሊ ዘላ ዝገልፅ ብኩሉ መንገዲ ኢና ንርኢ ዘለና የስ ነቲ መንገዲ እቲ ንምዕንቃፍ ሰፊሕ ዝኾነ ስራሕ እዩ ዝግበር ዘሎ ኤርትራ ከመይ ጌራ ኣብዚ ክትገብሮ ትኽእል ነገር እንታይ ጌርና ንዕንቅፎ ከመይ ጌርና ጠጠው ከነብሎ ንኽእል እንታይ እንተተገብረዩ እቲ ኩነታት ክቕየር ዝኽእል ዝብል ኣብ ዝሰፍሐ መልክዕ ኢና ንሪኦ ዘለና ስለዚ ዴሌጌሽን ናይ ኤርትራ ኣብቲ ናይ ዩኤን ተራኺቡ ምስ ዝተፈላለየ ዲፕሎማሲ ዝገብረሉ ፅዑቕ ዲፕሎማሲ ዝግበር ኣብዚ እዋን ዝድቃስ እውን የብሎምን እዩ ዝበሃል ንሪኦ ዘለና ድማ ኤርትራ ነቲ ዘሎ ዕድል ብኩሉ መንገዲ ክጥቀመሉ እያ እቲ ዝግበር ዘሎ ርክባት ድማ ኣብ ዝበለፀ እንታይ ክኸውን ዝኽእል ኤርትራ ምስ ኣሜሪካ ዘሎ ርክብ ናብ ሓደ ኣገዳሲ ምዕራፍ እንተበፂሑ እንተወሓደ ፕሬዚደንት ሃገር ኤርትራ ነቲ ኩነታት ኣነፂሩ ተዛሪቡ እዩ ዊ ኒድ ሪሌሽንሽፕ ዝምድና ንክጅምር ኤርትራ ክፉት ማዕፆ ከም ዘለዋን እቲ ሕቶ ድማ እዚ ኩነታት እዚ ኣሜሪካ ልክዕ ከምቲ ኣብ ደብዳቤ ናይ ፕሬዚደንት ዶናልድ ትራምፕ ዝሰማዕናዮ ኣብዚ እዋን እዚ እንታይ እዮም ኢሎም just give me ሓንቲ ስእሊ ነይራ ኣብዚኣ እንታይ እዮም ኢሎም ቅድሚ ሕጂ ትኽተሎ ዝነበረት ፖሊሲ ናይ ኣሜሪካ ናብ ኤርትራ ብፍላይ ኣብ ዘበነ ጆ ባይደንን ቅድሚኡ ዝነበሩን ስርዓታት ናብ ኤርትራ ዝጥቀምሉ ዝነበሩ ንዑ ገዲፍና ሃናፅ ዝኾነ ኣብ ቁጠባ ኣብ ርቃት ናይ ክልቲኡ ህዝቢ ዝረብሓሉ ዝምድና ንምምስራት ተበግሶ ክወስድ ምዃኑን ኣብ መዓልቲ ናፅነት ናይ ኤርትራ እውን እንተኾነ ብመንገዲ ዶናልድ ትራምፕን ብመንገዲ ስቴት ዲፓርትመንት ናይ ማርኮ ሩቢዮን ዝመፀ መልእኽቲ እውን ተመሳሳሊ ምስ ኤርትራ ምስ ህዝቢ ኤርትራ ብሓደ ንሓበራዊ ዕላማ ንሓበራዊ ሽርክነት ክብገሱ ምዃኖም ዝገልፅ ከምኡ ድማ ፍሉይ ልኡኽ ናይ ስቴት ዲፓርትመንት ምስ ኣምባሳደር ናይ ኤርትራ ኣብ ኣሜሪካ ኣቶ ብርሃነ ገብሪ ሂወት ኣብ ዝተራኸብሉ ተመሳሳሊ ክልቲኣቶም ፅቡቕ ዝኾነ ዝምድና ንክሃንፁ እዚ ድማ ማዕርነት ብዘለዎ ክልቲአን ሃገራት ምክብባር ኣብ ምክብባር ናይ ክልቲአን ሃገራት ዝተመርኮሰ ምዃኑ ኣብ ተደጋጋሚ ክገልፁ ፀኒሖም እዮም ስለዚ እቲ ድሌት ከም ዘሎ ብተፈላለየ መንገዲ ይረአ ፀኒሑ ንዑ ክዕንቅፉ ዝፍትኑ ዘሎ ብዙሓት ሓይልታት ብዙሕ ሪሶርስ ብዙሕ ሃብቲ ብዙሕ ገንዘብ ኢንቨስት ገይሮም ከም ዘሎ ንርኢ ኣለና at the end of the day ግን እቲ ኩነታት ኣብ መንጎ እዚኦም ክልተ ሃገራት እዩ ዝወድቕ ብወገን ኤርትራ ድሌት ከም ዘሎ ንርኢ ኣለና ኤርትራ ድማ ኩሉ ኣካይድኣ ጥንቃቐ ብዝመልኦ እያ ትኸይድ ዘላ ወላ ዲፕሎማቲካል እንተሪኢና ሓደ ካብኡ ኣብ ጉዳይ ናይ ፈለስጢም ዘሎ ኩነታት እንተሪኢና ኤርትራ ፍሉይ ነገር ትዛረብ የላን ወይ እውን ትገብር የላን እንታይ ማለት እዩ እዚ ንፈለስጢማውያን ስለዘይትድንግፀሎም ወይ እውን ነቲ ኣብ ፈለስጢም ዝግበር ዘሎ ስቃይ ወይ እውን ነቲ ናይ እስራኤል ነገር ሸለል ስለ ዝበለቶ ኣይኮነን ኖ ኤርትራ መራሕቲ ናይ ኤርትራ እንታይ ቀዳማይ ዕላማኦም ኣብ ናሽናል ኢንትረስት ናይ ኤርትራ ሃገራዊ ረብሓ ቀዳምነት ናቶ ከም ሰብ መጠን ከም ፖለቲካ መጠን ንፈለስጢም ክንድንግፀሎም ንኽእል ኢና ንህዝቢ ቃዛ ክንድንግፀሎም ንኽእል ኢና ኤርትራ ግን ንባዕላ ኣብ ብዙሕ ብዶታት ዘላ ስለ ዝኾነት ወላ ሓንቲ ኢዳ ከየተወት ኤርትራ ለንቀነ ክሓሚዋ እዮም ቀኒዮም ናይ ቃዛ ይግድሳን እዩ ገለዶ ገለዶ I'm really sorry sometimes we have to be selfish ሰዓት ክንከውን ክንክእል ኣለና ንኤርትራ ዝምልከት ጉዳይ ጥራይ ዘገድሰና ስለዚ ክልተ ዓይነት ታክቲክ እዩ ቅድሚ 2 ዓመት ኤርትራ ሓያል ዝኾነ መርገፂ ኣብ ጎኒ ራሽያ ኮይና ነቲ መንግስቲ ኣሜሪካ ኣብ ዘበነ ጆ ባይደን ፕሬዚደንት ኢሳያስ ብዙሕ ግዜ ይሃርሞ ነይሩ እዩ ሕጂ ግን ጥንቅቕ ዝበለ ቃላት እዩ ዝጥቀም ዘሎ ቢኮዝ ንባይደን ኣንፃሩ ዝኸይድ ፕሬዚደንት መፅኡ ስለ ዘሎ ንሕና ብመትከል ኣንፃር ኣሜሪካ ኣይኮናን እቲ ኢንተረስት ናቶም ኣንፃርና ክኸይድ ከሎ ጥራይ ግብረ መልሲ ክንህብ ንኽእል እምበር ንሳቶም ፖሊሲ ክቕይሩ ዝኽእሉ እንተኮይኖም ንሕና ሕዱር ዝኾነ ፅልኢ ናይ ኣሜሪካ የብልናን ምስ ኣሜሪካ ዘዋግእ ጉዳይ እውን ስለዘይብልና ኣሜሪካ ንልውላውነትና ንሃገራዊ ረብሓና ነቲ ሃገርና ኣካይዳና ትሓፅረና ስለ ዘላ እዩ ትግብረ መልሲ ክኸውን ዘለዎ እምበር ምስ ኣሜሪካ ምትፍናን ስለ ዝድለ ወይ እውን ከም ስትራቴጂ ምሶም ክርበኣ ስለ እንደሊ ይኮነን ስለዚ እቲ መንግስቲ ሕጂ እውን እንተኾነ ከም ንሪኦ ዘለና ምስ ኣሜሪካ ኢንጌጅ ክገብር ፅምዶ ንክገብር ድልውነት ናቱ ኣነፂሩ የርኢ ኣሎ እዚ ድማ ህያው መርኣያ እዩ
منجستي إرترا مالتيو كم متكل وين كم استراتيجي مس أمريكا متفنان زمرت كم زي كونه أمريكا دايما إلى كتطفى إلى كي تلاقن قبل ما تسنكب أنصارون كخيد دحر زبل كم زي كونه زين ريوز لنا ناب كون الناس نغير دما تسفى نقبر كم زيلو نحلو خلو تنريو زلنا كونتات ناب كون الناس كخيدنا تغير خلو كالوت هاجرات جن سقي لهم كريوي يكون ناس قدايزي نخلو دما كمان نسي كوينا كنعزب لنا زأكل أبركتو دما بب نخلو نخنقبريت علامة. The Red Sea's renewed importance has triggered a modern great game in the Horn of Africa. Global and regional powers are racing to secure military bases, ports and alliances. Assab, at the center of this contest, has drawn the attention of the UAE, which used it as a military base during the Yemen war. China, the US, France, Japan and Italy all have bases in nearby Djibouti, making the region a hub of international military power. Turkey is expanding its influence in Somalia, while Saudi Arabia is planning major investments in Assab to counter rivals. This convergence of interest creates a volatile environment, opportunity and risk for Eritrea. For Eritrea, foreign interest brings investment but also the danger of being caught in great power rivalries. The future of Assab is now entangled in the strategic calculations of capitals from Beijing to Riyadh. The stakes have never been higher for this small port city. Assab's destiny is now a global affair. Italy's renewed interest in Assab is driven by three... حجي انتاينا نرزلنا إيرترا زدليا حيلي ويونابت بوتانا إيرترا بزح حقرات تفلالي ربحان خقبرو يقوايو كمزلون برقز تدلاينت ناتنا نيرترا تدلاينت أبزوانزي لعلي زلو لعول تدلاينت زلو نقر دما لك كمزي وركي كل سبيل اليوغن ورك تلقى دما نبزح حدقات دما استقال عكايخا سلازي لعول تنقاقت قبرك تكلالك مالتي زلا عالم الدلاوات قبرك تكلالك كلاتهم حقرات مسير ترازلهم شركنات مسير ترازلهم استراتيجي مسير ترازلهم زمدنا دقيمهم كالكوليت نخقبرو ويو إيرترا دما أب حدا أقداس مدرخ كوينا نبزحات حيلتات كتم مزازن كتفتنيا بتي حدا كابتيني إيرترا بعلوتان بأونتان زيس الوازن لو قداي دما لك كمزي هما قابلنت كون خليقن كم قابلنت كنوزو صبغ تقال الله إذا صبغ تقال عركن تزي بالله سبعي تزي بالله رجعهم له أماتيا بزعيو أماتيا ترايقنا يكونون بسنك تقال كالي بأسنس أقاماتنوني متي رجعهم له من يتزيادة دوز دا عبزبل سلازي إيرترا صبغ تقال غيركم كتقومت واتخل يوم أتا صبغ تقال حيال أبون حيالات أحواتن تلوى زدافرا يلا زداليا خلو خليو زداليا بزعو كون خليو زدافراقن كلي كلنيو إيرترا بزوان زي دلايا بزعيو نخد فرقن أي كالتنا الله سلازي أتوم نيرترا أفتيوم سيرترا تشاريخهم ربحوهم كعزوزو زخولو بديبلوماسي سعر اللو أتوم إيرترا أي تقبلنانيا إلوم زقوبتو دما نيرترا بمدخام نتمنجست نتهاجرن بخال من جدي أمزيسكا إيدو عصيفكا نتهزب عن بركخكا ربحخا نختقدم زقبر زلو ربحان كردمني عن رزالنا سلازي كم كل إيرتراوي أبزوانزي زل على درجة نقحت يدلينا حدا نقحت يدلينا كالو دما كل إيرتراوي حد نتو حيلو بحدا دو كبلخ بحدا دو ويلكا مسقوان كدليو إذا مالت زي تنهاجراتنا بانا دمزع حنت هاجر ويكلت هاجر ترايو يكون إيرترا بس بزحت هاجرات شركة تقبر على نستفل عليه علامة إذا حجز لنا هذا الرجال ما أبي زهوت أزلو أبن توم بدعري زلو زهوت أزلو إيرترا أقد داس معرف أقد داس سقومتك تقبر كم تخلون سد في الرهد اللي بزح ارتيكلز بزح صحفات بزح بوسي وتسألو إيرترا مستليان بتحر مجارجة بزح ركبات تقبر كم زخل بفلاين ورب حسب زملكات ورباتنا إيرترا زملكات كمون مس السعودية يبهال مس راشيا يلو سبيكوليت يقبروا مس تشاينا وين قالوا يبهال مس أمريكا بعبي في التنالو سلازي أبي ولا ونت إثيوبيا ويناتهم أنت واحد دراما فترة خلاله مخنياتو إيرترا كتكيد مخانا إيرترا نبز بلز الديل إسكت قبر كتكيد مخانا سلازي ردوز له أنت تقدم مسكين አይደለሁም እንዴት ፍሪት ምወጠር مسكين አይደለሁም እንዴት እንዳሸነፍኩ አውቀዋለሁ ፈጣሪ ከኔ ጋር ባይሆን ኖሮ አይሆንም ለሀገር መከላከያ ጀነራሎች በዚሁ አጋጣሚ ማስተላለፈው ሜሴጅ እናንተ ዘራችሁ ኢትዮጵያዊነት ነው የኢትዮጵያን ባንዲራ መጠበቅ ነው የኢትዮጵያን ባንዲራ አልጠብቅም ካላችሁ ግን እንደ ቀድሙ ሁለተኛ ዓለም ጦርነት ጋር መሄድ አያስፈልገኝም ጀርመን አልሄድም ጃፓን አልሄድም እንደ ወያኔ ተቀጠቀጣላችሁ whoever you are إذا زربازيا فايرال كوينا زلايا انتهي زبل زلو مجمريا
أبي أحمد صلال أملاخ كم زلوا أملاخ كم زمر حزلوا زبل حوستم قلا كتب له تغلي خامانياتو حقني أملاخ انت اللي قين مسو كاب سلطان زحز كساب لهم حزبي دمنا حزبي كفس زوعل زلونا يقول عن سبيت سلازي حدا ناي أملاخ مس أملاخ قرب زمدنا لنا زبل كاب كوينات ناب كوينات هيزللني نعا بس ما عنبل يتراكو بس ما عنبل نعا بسم الله بل نعا سلام قبر نعا عارف كاتغمت عدو علي زبلو زولم بريرترا هيا نعوردني نعاقل سمي حبيت لهم ساي تواقع زبلي لانو كبت كابي لازم سبزي ناي املاح طقستات نتم قلا يزتقاملو زولو خنبل نغل حد قالاي نتوم جنرالات ناتيو بانديرا ناي زحقر مخبار مالتيو وي زبل زلو تا بانديرا مالت اتوم سراويت ناتو كساب حجي بانديرا رقيصهم سلازرايوم دي نو انا زبلكم قبريو نعايكم تقلقلو أنا زدليو زبالة جبرو يزبلهم زلهم بر بانديروم كقول خمس خلو تم سراويت حساب حجي زرعنا يفلوي نجاري لأن of course كمو قبل شونا نافقلن تقوماتي عم زلوا يوم تم جنرالات يزبال that's why the mass دقفوا زلوا يزبال عند عرك هذيا نجار زيا فلكت قبل نزيد عن حد ما فلوي أبنتنا كلا يكونات علم دونا جبان جرمن زبلية بالليل كم ويانه كتشف فيهم whoever you are بزي قدس منيقة انتايقة كتشف فيها كدكري خايز بلا زلوا وين عاي دنين كاغل قلني زبلكو خاكبر كيدنا عن فارك شفت لك تشفشف ناب فانو خيت كان فانو نهزبن دا اداخم ممتلكا تداخم انا زبلكو خاتقبر تابع حليف كان عزيت تقبر تخين كارما ابات رغبه زبل زرباينا نسمع زلنا بزي قدس منيخا قالوا دم بزاباتو تهدراو كنتاتناتو زبل وزلو سمعوا ጁላን አሰናብተው ጌታቸው ጉዲናን በኢታማዦር ሹምነት ለመሾም እየተዘጋጁ መሆኑ ተነገረ። ላለፉት 40 ዓመታት በምርኮኝነትና ለመጣው አገዛዝ ሁሉ ተላላኪ የመሆን ታሪክ ያላቸው ብርሃኑ ጁላ ላለፉት 5 ዓመታት በአብይ አህመድ ኢታማዦር ሹም ተደርገው አገራዊ ጥፋት አደርሰዋል። ብርሃኑ ጁላ በአብይ ዘመን ብቻ ከሌተናል ጀነራልነት ፊልድ ማርሻልነት ደረጃ ላይ ቢደርሱም ባደሩት የእርስ በርስ ውጊያ ሁሉ ከመሸነፍ አልዳኑም። በአንጻሩ ደግሞ በየትኛውም የአገሪቱ አካባቢ በተካሄዱ ውጊያው ህጻናትና አረጋውያን በድሮ እንዲጨፈጨፉ እውቅና ሰጥተዋል። ታዲያ አብይ አህመድ ለ5 ዓመታት በስልጣን ላይ ያቆዩአቸውን ምርኮኛውን ብርሃኑ ጁላን በጡረታ በማሰናበት በእሳቸው ምትክ ጌታቸው ጉዲናን ኢታማዦር ሹም ለማድረግ እንዳሰቡ በተለያየ መንገድ እየተነገረ ይገኛል። ሮሃ ጉዳዩን ለማጣራት ያደረገችው ሙከራ ለጊዜው ባይሳካም ነዚ ጌታቸው ነዚ ብርሃኑ ጁላ ዝበሃል ከአልዮ ይሐስብ ከም ዘሎ ድማ እዮም ዝዛረቡ ዘለው እዚ ድማ ከም ንሪኦ ዘለና ኣብ ናይ መወዳእታ ደረጃ ناي بقانقنا بعد جوار ترينايو كابتن جنرالات ناتو الوايس يفرح كم زخونن سلازي كأسأل الريشافل تخليط إن جبري معرقاتهم مغيار بوتاتاتهم مغيار سفر عليه نجارات مقبار أبكمو زمتشا وفيرو كم زلوا يوزن الجرزلو سلازي أبي أحمد اتزر يوزلو ملكتات بزحات كيلاتات نايزو بانتايم زولو زلو لك كمتي መንግስቱ ኃይለ ማርያም ኮድ ኮሎ ዘርዮ ዝነበረ ባህሪ ዘርዮ ዘለም ዝብሉ ዳርጋ ናይ መንግስቱ ኃይለ ማርያም አወዳደቃ አብሪል ታይም ክድገም ይረአሎ ዝብሉ ድምጽታት ካብ ግዜ ናብ ግዜ እናሐየሉ እናበዝሑን ይኸዱሎ ነቲዮም ሓደ ተስፋ ዘይቆረጹ ካብ አቢ ምናልባት በሰላማዊ መንገዲ ተቃሊስካዩ ገለ ክኸውን ዝኽእል ዝበሃልካ ኣብዚ ስምዑ አብይ አህመድ ናይ ሰላም ኃይለ ከም ዘይኮነ ስምዑ ኣብዚ አንድ ጥያቄ ላንሳ ከነዚህ ከተዋጊ ቡድኖቹ ጋር በተገናኘ ተዋጊ ቡድኖቹ በሁለቱም አቅጣጫ ያሉት በተለይም አሁን አክቲቭ ጦርነት ውስጥ ያሉት የኦሮሞ ነጻነት ሰራዊትና የአማራ ወጣቶች ፋኖ የሚባሉት የሚያነሱት ሐሳብ ይሄ መንግስት እኛ አንቀበለውም ቅቡልነት የለውም ወይ እናሰግደዋለን ወይ ደግሞ ሁሉን አካታች ኦል ኢንክሉሲቭ የሆነ የሽግግር ጊዜ መንግስት እናቋቁማለን የሚል ሐሳብ አላቸው። ምናልባት ይሄንን ሐሳብ ወደ እናንተ ቢያመጡ እናንተ እንዴት ነው የምታስተናግዱት? ጠቅላይ ሚኒስትሩ እንዲህ ብለው ነበርና የሚል ነገር ለማለት የጠቅላይ ሚኒስትሩን ንግግር ላስከትል ሐሳብ ይነሳል። ኢትዮጵያ ውስጥ ከእንግዲህ በኋላ የሽግግር መንግስት አይኖርም። ኢትዮጵያ ውስጥ የሚኖረው በምርጫ የተመረጠ መንግስት ብቻ ነው። ጠቅላይ ሚኒስትሩ ይሄን ነው ያነሱት። እንታየም ዝብል ዘለው ብዙ ጊዜ እቲ ደንበ ተቃውሞ ናይ ኢትዮጵያ ፋኖ ኢልካ ህወሓት ወላ ኢልካ እቲ ሸነ ኢልካ ካልኦት ዕጡቃት ጉጅለታት ኩላቶም በቲ ናይ ሽምግልና ዘተ ብዝበሃል ዘሎ መንገዲ ዋላ እውን ንሶም ሕራይ እንድሕር ኢሎም ንሳቶም ዝጠልብዎ ነገር ኣሎ ንሱ ድማ
ولاቶም ናይ ፖለቲካዊ ሓይልታት ኩላቶም ወታደራዊ ሓይልታትን ወላ ፖለቲካዊ ሓይልታትን ብመላቶም ብሓደ እንተተኣኪቦም ዝሓትዎ ነገር እንታይ እዩ ኩላትና ብሓደ ኮፍ ኢልና መሰጋገሪ መንግስቲ ንግበር እሞ እቲ መሰጋገሪ መንግስቲ ድማ ድሕሪ ዝተወሰነ ግዜ ክፉት ምርጫ ይገብር ህዝቢ ዝደግፎ ድማ ናብ ስልጣን ይመጽእ እዮም ዝብሉ ዘለዉ እዚ ትቕድመ ኩነት ናቶም እዩ አብይ አሕመድ ድማ ድሕሪ ሕጂ ብፍጹም መሰጋገሪ መንግስቲ ዝበሃል የለን እንድሕር ኣብዚ ፖለቲካ ናይ ኢትዮጵያ ክሳተፉ ኮይንኩም መፂኹም ኣፅዋርኩምን ሓይልኩም ኣውሪድኩም ኣብ ትሕተይ ኮይንኩም ትቀፅሉ ድሕሪዩ ኣነ ምርጫ ኣብዚ ተኻይድ ኣብ ዝበል ኩሉ በዓለይ ከም ድሌተይ ጠዋውየ ንረብሓይ ገይረ ኣነ ክዕወት ንዓኻትኩም ድማ ደላ ገይረ ኣብ ትሕተይ ክገብረኩም እየ እያ ተዘረባናቱ ስለዚ እቲ ፖለቲካዊ ዲያሎግ ዶጎሎ እናተባሃለ ዝግበር ድራማ አብይ አሕመድ ከም ዘይቅበሎን ወላ እኳ እዚ ኻንታይ ዝነገረካ ብሕፅር ዝበለ አብይ አሕመድ ነቲ ዘለዎ ፖለቲካዊ ፀገማ ውሽጢ ኢትዮጵያ ንክፈትሖ ከም ዘይዋፅኦ መፍትሒ ናቱ ንክረክብ ብፖለቲካዊ ዲያሎግ ከም ዘይመርፅ ምክንያቱ ብብቅዓት ካብኡ ንላዕሊ ኣብ ክፉት ምርጫ አብይ አሕመድ ክምረፅ ኢልካ ክትሓስበይ ትኽእል ኢኻ ማንም ሰብ ክመርፆ ይክእል ኩሉ ካብኡ ዝበለፀ ኣማራጭ ኣለዎ ኦሮሞ እንተኾነ ካብኡ ዝበለፀ ኣማራጭ ኣለዎ ኣምሓራ ከምኡ ተጋሩ ከምኡ ኤቭሪባዲ ስለዚ ንኣቢ ብፍሉይ ክመርፆ ዝኽእል ድሕሪ ናይ 7 ዓመት ዕንወትን ገለን የለን ስለዚ አብይ አሕመድ በታ ዝቐፅላ ዘሎ መመሊሱ ክቕፅል እዩ ናይ መወዳእታ ፖለቲካል ዳያሎግ ናቶም በዚያ እውን ጌርና ክንውድኦ ንኽእል ኢና ሰላማዊ መንገድ የምትታገል ሰው ነህ እንደዚህም ሆነ የነፍጥን ትግል ማትደግፍ ሰው መሆንን በተደጋጋሚ ትናገራለህ አሁን አንተ ያለበት የሰላማዊ ትግል እንደምታየው ነው ምናልባት ይሄ አንተም በቂ ኮዝ አለ ሊባል ይችላል በሰላማዊ መንገድ ለመታገል ተከልክለሃል ስለዚህ ሁለተኛው አማራጭ የሚሆነው ወይ ነፍጥ ማንሳት ሊሆን ይችላል አንዳንዶች አቶ ልደቱ ላይ ደረሰው ነገር መንግስት ምናልባት አላወቀውም እንጂ ራሱ ላይ ነው ባክፋየር የሚያደርገው ምክንያቱም ከዚህ በኋላ ነፍጥ አንገው ጫካ የገቡ ኃይሎች እንኳን ብትላቸው ልደቱን ያየ የሚል ጥያቄ ያነሳሉ የዛን ጊዜም ብሎ ይመልሳሉ ሁለተኛ የሰላማዊ ትግል ነው የሚያስፈልገን ብሎ እንኳን የመንግስት ሰዎች ቢናገሩ አሁንም የልደቱ ስም ከዚህ በኋላ ሳይነሳ እንዳልፍ ነው የሆነው ያንተ ጉዳይ መፍትሄ ካላገኘ እንታዮም ዝብልዎ ዘለው እቲ ቶፒክ ድማ በዓብዩ እዚ እንታይ ዝብል ወታደራዊ ብረት አልኤልካ ኣብ ኢትዮጵያ ተቃሊስካ ዝመጽእ ቃልሲ ኣይድግፉን እየ ይዝብል ስለዚ እቲ ቃልሲ ፖለቲካዊ ዘይጎነፃዊ ቃልሲ ጥራይ ክኸውን ዘለዎ ኢልካ ኢኻ ተኣምን ስለዚ ንሸነ ይኹን ንፋኖ ይኹን ንካልኦት ሓይልታት ኣይድግፎም ኢኻ ትብል ኢሉ ንነፍስኻ ስኻ ድማ ፖለቲካዊ ቃልሲ ዘይጎነፃዊ ቃልሲ ንክትገብር ናብ ሃገርካ እውን ክትኣቱ ከልኪልካ ኣሎ ኣብ ስደት ኮፍ ኢልካ ኣለኻ እዩ ስለዚ ኣብ ውሽጢ ኢትዮጵያ ሓደ ሰብ ዘይጎነፃዊ ቃልሲ ፖለቲካዊ ቃልሲ ጌርና ንኣብን ነቲ ብልፅግናን ክንቃለሶ ኢና ክትብል ሓሶት ምዃኑን ኣብ ባይታ ዘየለ ነገር ምዃኑን ንስኻ ንበዓልካ ህያው ኣብነት ኢኻ ኢሉ ስለዚ ንስኻ ንበዓልካ ኣብቲ ዓዲ ኮይንካ ክትቃለስ ዕድል ዘይከፈተልካ ክነሱ ኣብ ኢትዮጵያ ዘሎ መንግስቲ ነቶም ብቅልፅሞም ዝፍትኑ ዘለዉ ሲ ንዑ ነቲ ብረትኩም ኣውሪድኩም ሲ ንዑ ብፖለቲካ ጥራይ ንረዳዳእ ብዘይጎነፅ ንቃለሶ ክትብል ከለካ ሲ ከመይ ኣቃጫጭ ወይ እውን ከመይ ጌርካ ላብፂ ክኸውን ዝኽእል ወይ እውን ኣይደኖ ክኸውን ዘይክእል ኣብ ባይታ እዮም ዝብልዎ ዘሎ ስለዚ ንስኻ ህያው ኣብነት ናይቲ ሰላማዊ ቃልሲ ዝበሃል ከምዘየላ ኣብ ኢትዮጵያ ኣብ ዘበነ ብልፅግናን ኣብን ብሰላም ተቃሊስካ ክስዕሮ ትኽእል ነገር ከምዘይኮነ ንስኻ ኣብነት ኢኻ እናበሉ እዮም ዝርእይዎ ዘለው እዚ እቲ ፖለቲካዊ ዲቤት ናቶም ምዃኑ ናብኣጂ ናብቲ ዓሰብ ዝብልዎ ዘለዉ ካንስገር ካለው ኢትዮ ኤርትራ ሆናዊ ሁኔታ ጋር ያገናኙታል እንዴት ታየዋለህ? እሺ መርሻ አመሰግናለሁ ሁለቱን ለጣጥረን እንመልከት ኤርትራ እንግዲህ ሰላማዊ በሆነ መንገድ ወደ ተባበሩት መንግስታት ወደዛ ሄዳለው የሚል ነገር አንስታለች በርግጥ በዚህ ሶፍት በሆነ መልኩ ሰላማዊ በሆነ መልኩ እዚህ ከቀይ ባህር ጋር በተያያዘ ከአሰብ ጋር በተያያዘ እፈታለሁ ብላ መነሳቷ በሰላማዊ መንገድ ዝም ብለህ ስትመለከት ቅርፊቱ አዎንታዊ ይመስላል ነገር ግን በርግጥ ኢትዮጵያ የራሷ የሆነ ጠንካራ የሆነ በሰላማዊ ማዕቀፍ በህጋዊ ማዕቀፍ ቀይ ባህርን ወይ አሰብን አክሰስ የምታደርግበት ወይም ደግሞ የባለቤትነት የምትይዝበትን አሰብን የለም ወይ ብለን ስናስቀምጥ እንግዲህ ብዙ አሳማኝ ነገሮች አሉ ኢትዮጵያ ይሄን ነገር ኦን ማድረግ የምትችልበት መቸም እቲ ዲቤት ናቶም ንዓሰብ እንተስ ፖለቲካዊ ሓልኪ እንተስ ቁም ነገር ካብቲ ዘረባ አት ወታደራዊ ዓቅሚ ዝበሃል ዝነበረ ጥራይ ደይኮነ ብፖለቲካዊ ዝርርብ ወይ እውን ብሕጋዊ መዳይውን ኢትዮጵያ ክትዘራረብ ትኽእል እያ ዝብል ዘሎ ግርብ ኪድና ኣብ ኣማኽሮ ሰነዳት ካሒዝካ ድማ ኣብ ቤት ፍርዲ የራኽበና እንድሕር ኣለካ ኮይኑ ዝኾነ ቅንጣብ ጭብጢ ኣብ ቤት ፍርዲ ክበፅሕ ዝኽእል እንተለካ ኮይኑ
ብላኩ ይዳት ጥራይና ክንብሎ ንኽእል እንተቶም ብወታደራዊ ሓይሊ ዝብሉ ዝነበሩ ድማ ገለ ካብቶም ዓሰብ ክንወርዳይና ዝብሉ ዝነበሩ ኩናት ከይጀመረ ክእመኑ ጀሚሮም ኣለዉ ስለ ቀይ ባህር ጉዳይ እያሳሰበኝ ነው ቤተሰብ በዚሁ ከቀጠልን ቁጥር ብቻ ነው በእውነት ቁጥር ብቻ በዚሁ ከቀጠልን ኤርትራውያን ኢትዮጵያንም ሳይወስዷት አይቀሩ በዚሁ ከቀጠልን ቀይ ባህርን እናስመልሳለን ብለን ሙሉ ኢትዮጵያን ወስደው ኤርትራ ብለው እንዳይጽፉባት ብሓፈሻ እዚ ገይማት ናይ በዓል ቲክቶክ እኮ ዝፈልጦ ይኮንኩን ዲኣነ እዚኣ ዘረባ እዚኣ ግን ኮለል ከብልዋ ርእ ኣለኹ ኢትዮጵያውያን ብቁፅሪ እምበር ኣብ ቁም ነገር ከምዘይ ዕዉታት ከምዘይኮኑ እዮም ዝዛረቡ ጉዳይ ናይ ዓሰብ ድማ ልክዕ ከምኡ እዩ ቁፅሪ ስለ ዘለና ኣይኮነን ዓሰብ ክንወስድ ኤርትራውያን ተገምጢሎም ነታ ኢትዮጵያ ዝበሃል ከይወርሱና ጥራይ ፍርሁ ቁፅርናትና ብዝሕናትና ቁም ነገር ዘለዎ ከምዘይኮነ ኣብዚ ፀወታ እዚ 100,000 ዝኾኑ ኢትዮጵያውያን አንጻር 20,000 ዝኾኑ ኤርትራውያን እዮም ተፃዊቶም መስለኒ እቲ ፀወታታት ገለ ብዙሕ ዝግፈኳ ኣይኮንኩን ኣነ ክልቲኦም ኣይዶኖ ቲክቶክ ብዙሕ ስለደይ መላለስ ርዳእኒ ብዙሕ ኣይኮነን ግን ክልቲኦም ኢትዮጵያውያን እንተኮይኖም ኤርትራውያን ድማ ኣበርክቶ ገይሮም ተነይሮም ብጊፍትን ብገለን ዘሐጉሰኒ ኩነታት ኣይኮነን ግን እቲ ፖለቲካዊ ትንተናናቱ ዝብልዎ ዘለዎ ግን 20,000 ዝኸውን ኤርትራዊ ዝተሳተፈ ከመይ ጌርና 100,000 ዝኾኑ ኢትዮጵያውያን ክስዕሮም ክኢሉ ንዝብል ወል ኳሊቲ ኣባፍ ኳንቲቲ ይብሉ ብእንግሊሽ ኳሊቲ ኩሉ ግዜ ብሉፅነት ኣብ ብዝሒ ዘይኮነ ብሉፅነት እዩ ስለዚ መቸም በቲ ዝርዶም ቋንቋ እውን ገለገለ መንእሰይ ክርዶም ጀሚሩ ኣሎ good thing ንሕና ኩናትን ወረ ኩናትን ኣይንደልና ዘለና ብኣግኡ ነገራት ክርዶም ተጀሚሩ ድማ ንዓና ገዳሲ ክብል ይደሊ ሕጂ ናብቲ ናይ ተጋሩን ናይ ኤርትራን ክሰግር ጌታቸው ሌት ሆኖባቸው ልክ ሲታመም ነው ያመጡት አያገለግላቸው ብዙ ከዚህ በኋላ አያገለግላቸው ስለማውቀው ነው ልክ ብዙም አላገለግላቸው ብዙም እነሱ ጠብቀውት ነበር ጌታቸው ብዙ ይቆይልናል ያገለግልናል ብለው አገለግል ሚዲያ ላይ መናገር ስለሌለብኝ ነው ዘረባ ካብ ስታሊን ትወፅእ ዘላ ኣነስ ካብቲ ትርኢቱ ጥራይ ኣብታ መመረቕታ ናይ መፅሓፍ ኣብዪ ኣሕመድ ጌታቸው ረዳ ገፁ ምስ ራኾስ ባሃይበለኒ ነይሩ ከም ንሪኦ ዘለና ድማ ትዝገመትናዮ ከም ስታሊን ይነግሮ ኣሎ ጌታቸው ረዳ ብዙሕ ክጠቕመ ኢሉ ሓሲቡ ነይሩ ኣብዪ ኣሕመድ ምክንያቱ ካብኣቶም ዝሓሸ መረዳእታን ፍልጠትን ኣለዎ ስለ ዝበሎ ንዑ ኣብቲ ፖለቲካ ንነዊሕ ክፃወተሉ ይሓስብ ነይሩ ብሰንኪ ትጥዕና ዘለዎ ፀገም ግን ንብዙሕ ክገልግሎ ከምዘይክእል ስለ ዝፈልጥ ዘሎ እዩ ብፀሓቂ ክጥቀመሉ ዝፍትን ዘሎ ብዙሕ ክንዛረባ ይንደልና ግን እቲ ኩነታት ነዚ ዝመስል እዩ ዝበሃል ዘሎ ከም ንሪኦ ዘለና እቲ ኩነታት ንኣቢ ዘዝተፀግዖ ገረብ እዩ ዝኸዶ ዘሎ ናበይ ክበፅሕ እቲ ኩነታት ድማ ሓቢርና ንሪኦ ንቐፅል ዘሎ ጥራይ ዘይኮነስ ብመንግስቲ ፌደራል ኣይትግበርን ዘሎ ጥራይ ዘይኮነስ ብመንግስቲ ፌደራል ነጋሪታት ኩናት ይስምዓሎ ክብል ሓላፊ ፕሮፓጋንዳ ሕወሓት ኣይቶ ኢያሱ ተስፋይ ተዛሪቡ ኣብ ዝቕነዚ ኣብ መቐለ ሓዊሱ ኣብ ዝተፈላለዩ ከባብታት ትግራይ ሕወሓት ዘማእዘኖም ውድባዊ መድረኻት ክካየዱ ቀኒዮም ኣለዉ ብብልፅግና ዳግማይ ናብ ግጭት ከየምርሑ ሻቕሎ ተፈጢሩ ኣሎ ብዛዕባ እቶም ዝካየዱ ዘለዉ ዋዕላታት ኣመልኪቱ ካብ ቢቢሲ ንዝቐረበሉ ሕቶ መልሲ ዝሃበ ሓላፊ ፕሮፓጋንዳ ውድብ ሕወሓት ኣይቶ ኢያሱ ተስፋይ ብሄራዊ ሓድነት ብምጥንኻር ላዕላውነትናን ድሕንነትና ነውሕስ ዝብል ዓላማ ዝሓዘለ ኣኼባታት ከም ዝኾነ ገሊጹ ኣይተ ኢያሱ ኣብቲ ፈላጤ ዝብል ንህዝቢ ክመርሕ ዝብል ትግራዋይ ልሂቅ ናይ ሓድነት ምሽርሻራት ኣሎ 00 ዝግን ንህዝቢ ዝጸልወሉ ምክንያት እውን ኣሎ ብምባል ኣድላይቲ ዋዕላታት ኣመልኪቱ እዩ ተዛሪቡ ኣብ ትግራይ ካልእ ዙር ኩናት ከይካየድ ከቢድ ህዝባዊ ሻቕሎት ከም ዘሎ ምልክታት ኣሎ ብላዕለዎት መራሕትን ኣባላት ማእኸላይ ኮሚቴን ሕወሓትን ዝምርሑ ዝተፈላለዩ ውዳበታት ኣባላት ሕወሓት ኣኼባታት የካይዱ ኣለዉ ኣይተ ኢያሱ ግን ሓለዋት ህዝብናን ላዕላውነት ትግራይን ዝረጋገጽ ኣብ ስጡም ሓድነት ምዃኑ ብምርዳእ ብሄራዊ ዓቕምታቱን ውዳበታቱን ኣብ ዘጠናኽሩ ቀጸልቲ መደባት መሰረት ገይሩ እዩ ዝዝቲ ዘሎ ክብል ይከ أديها 4 كيلو نزل حيلي نايم وجنبح عقل لك بس إسرح تقولنا أيوه وقولنا سلازي نسوا على الترابيزة زوري أنا مفتاح ممقاري حزقن أنا معرف تقرأي كين عدو كل كيلو نازله زي حزق خينات معرف تقرأي حزوي حزين أو تقرأي إترام كينات قوتي تزمت زله تحزل لا مقالة تحزل لا عدوى تحزل لا شرط تحزل لا عدقرات ويتحزل لا ماجوك من تلي سو نحنا بلا درس مس استراس أنا كويلي زولك أزوله على سيلنا يمسير قدم زول على سيلنا أو سجن زي اللي أنا ما هو عنده ولا كوي أنا أقول لي تاكتيكال
أليانس مس نا إرترا منجست نجبر حدا كلتا سلسلة تميلن أبزين زين جب حلا نجرات يمسح. تبو يقولك له أنت وانت يقولك تكتيكال أليانس نجبر حدا أسوان كبان أبلينا خيف تسم برخفت خلخون. مالك دقموت ما توتر يكون كيناتي مسكال إيه سلزي نا لوجيستيك حتوني كاي. هذا. سلسلة من جاب يتخلص. هو من التيار الريسورس ما أنا كون سكان زي اللي. هذا. كلاي نسو نقيح بحري خوينات يلوغ متسن كله كنت خوينات بعفار يكون بقبو يكون بكل متسن. بتقرأ مثلا. حبير كاتقط. حبير كاتقط. ونياتهم ري نسو قيح بحري وحس نسها هلون نحاتو حس معرفة تقرأي كاتملس. أفتنا تحتون ملس اللي نحنا نواجه له. نحنا تاينا نركب إرترا خف شعبية. عاوي كون كاسي. ساعات ساعات قلنا أنت بدورة على الخداي. ربو أزي تاي مسلكا. حزم كم؟ ساعات بكسر. آدم سن. رأيك نقرأك. كل يوم دخن دورة. تانايل جف دورة. حزي تا كل قلت خنات كمس أرني أما مس إرترا قاتيبنا تسمع معي أسول الله لنس فتيرنا جزائلنا أنصارتنا إثيوبيا سرعات أكتيفلي خنواجا إننا الحمد كله شكرا سلا سكوبنا إليه كسا سرعات رجيم تشنج كسا عمل مزع مكدنينا يا توقع كليرة زي خاطر تقرأ ديفند نجور معنا تقرأ لما لست حالي خلاص هم تا قد محزت المكرر يا كسا عادي ساواس ناس واقع أنا مكدنينا يعني توقع رجيم تشنج سواي نجوزي ولا ديبيت أب تقرأي زلو كم تري وزلهم بخل جاتنا بزح زخديو هذا كابتي إذن ريو زلنا ديبيت نبعلو اتقدم قد معامة هبيلو نابير تراجسنا كنجبران نخل كونتات أبي أحمد أب تقرأي بايت رقيبو ستراي دي كونجن نتيج مستقارو زنبرة بوليتيكاوي شجر ويونتز أبو تدقيمو نخلو إثيوبياوي حيزو نابير ترامد كعتي كفتم حسيبو زنبرة برعينو تراي دي كون حجي أيكونن نتجراي كهرم كله نيرترا كهرم كله تجارو نحن أول نابجزنا سجم تكنوس دالنا زبل مرداتي دم زلوا أبقى تينا هنريا خلنا تتصم دوزم تأزلوا وتيتنا نرجعلنا وتيتنا يتصم ده حدا إزز وحزر لما نسيتري وزلهم كاب عفاري كاب كل العفار نابتي نابيرترا مزيزلوا حيلنا عفار مالتيو أبز حدا في كونفرنس ناتو كايدنيرو أوريدي ناتو جنبارنا قوميو من نسيد ما نابوي وحزر له سلامتاي أتكونتات الناس انكراب زخدلو زلو عفار مصعوتنا يابن مصعوتنا ايتي بلصقنا اورومون كيتخون سقات سلازلو امونغو تقرقيروم بخلو كيبلعو امحارا كند قالو تهدرا عقم غيرلو فانو تباهيلو صبانغو وراو زبن وراورا نفس خايت عبرا كون سلازغلت هاجر تفريساون عفار ناتو اقاوما ناتو حيل انت زيبلو امونغو قبلع سلازغل يتمنسينا عفار انت وحده ابي ارترا عفار دزارب حزب سلازلو دجن كم زلوا يفلت على منجس إيرترا دما ننوي حوانا كبز كنتات زي تعليو بسلام نتكبابي كنا محضرون خلينا نزبل يلوك خيد هرمسنا حبز وانزي أبي أحمد بتي حماق من قدي نكل العفار تقيمون تقاومتن نقول لها تمحيلتاتنا واكبنا بإيرترا قصوك جبر بتدقاق عم مسفتنه نزو صوت هذه كابون اللي على سب بيخوز فلتو ركعتنا تزمل ملي يخوز خولن تلو شعبيايو كم تريود لهم بتنا عفار محاورات ناتو سلوز فلتو تمن سي كم زيلو ناب يرتراغسو ويون ناب تابي يرتراغسو خينو زلونا عفار حيلي يوحس كم زلون بميديا دما كوس نريا لنا كاب غزي ناب غزي زو حززي ناقصلك خيديو ابي احمد بتግራይ زحسبو ميتاتو تغداين تنبل تنيرنا بعفار زحسبو كنت هدما كاب غزي ناب غزي كميل يغير كم زلون نرلنا سلازي حانت تريفا زلا حجي صمدو مسام حرات رايا أبام حراد ما مسفانو إذا مجارجا كل غليو بقى تاجنا إيرانينا لنا مغنياتو أم حراد درو أبنويح جنبارات يزلو نتسراويتنا جولاد ما كم معلت كم زجيرو زمار خزليو سلزي مسام حراد زلو صمدو مسفانو كل زغل صمدو أول سعيد تجاجامي رجع أبيل ويون تقيس حليف ولو أبايتا ما يبنصور زخنا نجار إيرانان أم ميديا جنر لنا تقليتنا يا محرا وكل لايت ميديا أنا محرا درجة مسير ترازلو مرداتا صبغ زخنا درجة يزلو سلزي تتصم دوز بحال زلو بريحر مجارجان بقدم مجارجان كتعالي وتصيد زمست سقوم تتعات كجبرين عن ريا زلنا من البات اتزبي كاب سلام كربح سلزخل
ህዝቢ ኩሉ ግዜ ረብሓናቱ ኣብ ሰላምን ኣብ ሽርክነትን ከም ዝኾነ ፍሉጥ እዩ ናይ ዓፋር ዝግበር ዘሎ ኣካይዳ ግን ሓደ ካብቲ ኣገዳሲ ክኸውን ዝኽእል ኩነታት እዩ ምክንያቱ ነታ ዓፋር ከም ሓደ ዓብይ ኣጀንዳ ናይ ትግራይ እንድሕር መይታትኒ በዛ ናይ ዓፋር ገይረ ክፃወት ዝኽእል ዝብል ካልኩሌሽን እዩ ዘለዎ ብኸምኡ ድማ ነቲ ክልል ዓፋርን መራሒ ናይቲ ክልል ዓፋርን ተደጋጋሚ ክጠቕስዎን ኢማራት እውን እንትኾነ ኣብኡ ናይ ተምሪ ሙሳዲ ዋላ ናይዚ ፓልም ትሪ ፌስቲቫል ድዩ ገለ ተባሂሉ ብዙሕ መናውራታት ክግበር ኢና ፀኒሕና ኢና ነዚኣ ናይ ዓፋር ብድሆ ድማ ሻዕብያ ኣተኩሮ ሂቡ ይሰርሓላ ከም ዘሎን እዛ ናይ ዓፋር ጉዳይ እንተተወዲያ ድማ ከም ንሪኦ ዘለና ኣብይ ኣሕመድ ጉዳይ ናቱ ኣብ ውሽጢ ኢትዮጵያ ዝውዳእ ክኸውን ስለዚ እዛ ናይ ዓፋር ምሕታም ጥራይ ተድልዮ ዘላ ሻዕብያ ሞር ኣብ ናይ ዓፋር ኣተኪርካ ዝግበር ዘሎ ስራሕ ድማ ኣብ ባይታ ውፅኢት ከምፅእ ዝኽእል ምዃኑ ንሪኦ ኣለና ኣብ መወዳእታ እቲ ናይ ሻዕብያ ኣካይዳ እዚኣ እውን ሓንቲ ስእሊ ካብ ሩዋንዳ ወፂኣ ዘላ ፅምዶ ናይ ስፖርተኛታት ድማ ብዝብል ኣብ ኪጋሊ ሩዋንዳ ከም ትሪእዎም ዘለኹም ተራኺቦም ከም ዝነበሩ ኣትሌታት ናይ ኤርትራ ወይ ተወዳደርቲ ናይ ኤርትራ ምስ ናይ ኢትዮጵያ ብሓደ ተሳኢሎም ጊድዮን ኣውሪድዋ ነይሩ this might just be our favorite snapshot of the week sports ስፖርት ልዕልቲ ናይ ፖለቲካ ኣጀንዳ ክሓልፍ ዝኽእል እዩ ኣብይ ኣሕመድ እኳ ክፈትዋ ዝኽእል ኣይመስለንን ብሓፈሻ ግን ኤርትራ እቲ ፅምዶ ትብሎ ዘላ ኪኖቲ ናይ ኣብ ትግራይን ኣብ ዓፋርን ኣብ ካልእን ዝካየድ ዘሎ እንኮላይ ምስቲ ንኢትዮጵያ ሃገራዊ ማልያ ናይ ኢትዮጵያ ዝለበሰ ኣይደኖ ከመይ ኢሎም ከማን ኣብቲ ውድድር ተዓዲሞም ወላ ኣብቲ ካልኣይ ሊግ እዮም ክወዳደሩ ኢትዮጵያ ኣብቲ ናይ ኣፍሪካ ወርልድ ቻምፒዮንሽፕ ናይ ዓለም ወርልድ ቻምፒዮንሽፕ ክሳተፉ ይኽእሉ ድዮም ኣይደኖ ኢትዮጵያ ክሳተፍ ትኽእል ድያ ዓቕሚ ኣለዋ ድዩ ዝፈልጥ ኮ የብለይን ትፈልጡ ፀሓፉ ኤርትራ ገለ ካብተን ዓበይቲ ክለባት እየን ኣብዚ ወርልድ ቻምፒዮንሽፕ ድማ ዓበይቲ ክለባት ጥራይ ዓበይቲ ሃገራት ብሽክሌታ ሓያላ ዝኾነ ጥራይ ልክዕ ከም ዋንጫ ዓለም ስለ ዝኾነ ማንም ሰብ ኣይኮነን ሳተፍ ኢትዮጵያ ድማ ዓውዲ ብሽክሌታ ኣይደኖ ማለት ብሽክሌታ ዝዝውር እኳ ሃልዎም እዮም ግን ኣብቲ ውድድር ኣብቲ ራንኪንግ ዘላ ይመስለኒ ታሕቲ እያ እንተላ ስለዚ ብዝኾነ ግን ኣብኡ ተራኺቦም እዛ ስእሊ ርኢና ኣለና ፅቡቕ ነገር እዩ ሰላም ኣብ ህዝቢ ስለ ዝበቁል ንሪኦ ዘለና ኩነታት ንርኢ ኣለና ኤርትራውያን ድማ ብብዝሒ ሸር ዝገብርዎ ዘሎ ቪድዮታት ነዚ ይመስል ምስቲ ኩነታት እውን ዝኸይድ ስለ ዝኾነ ኣይንህብን ናይ ዳማትናኻ ኣይንደልን ብጃህራን ፈኸራን ተሰናቢድና ተንበርኪኽና ተሳዒርና ኣይንፈልጥን ዝፈከሩን ዝተጃሃሩን እውን ስለ ዝረኣናን ስለ ዝረብረብናሉን ካብ ቋንቋ ምህዳድን ሓይልን ወፂና ብዓቕልን ልዝብን ከይተሓለልና ክንሰርሕ ኢና ዓወት ናሕፋሽ ቋንቋ ምህዳድን ሓይልን ወፂና ብዓቕልን ልዝብን ከይተሓለልና ክንሰርሕ ኢና እዛ ዘረባ እዚኣ ፅቡቅ ጌርና ሰብኢልና ክንሕዛ ኣለና ኣብዚ እዋን እዚ ልክዕ ከም ትሽዑ ዝነበረ ኣብ 98 ተዘርበ ዘረባ እዩ ቋንቋ ሓይልን ተሃዲድን ገዲፍካ ቋንቋ ብልዙብን ብምርድዳእን ንክንከይድ ከይተሓለልና ክንፅዕር ኢና ትብል ዘረባ ድሕሪ 30 ዓመት ኦልሞስት ክትብሎ ትኽእል ኢኻ ወይ ድሕሪ 27 ዓመታት ተመሊስና ኤርትራ ብተመሳሳሊ ኩነታት ኣላ ፀላእትና ብሓይልን ብኻልን ክፍክሩ ከሎ ኤርትራ ግን ብህድኣት ነቲ ነገር ርዝን ኢላ ናብ ሰላም ክኸደሉ ብዝኽእል መንገዲ ክጥምቶ ንርኢ ኣለና which is a very powerful statement ሕጂ እውን ተመሊስና ክንሪኦ ከለና እቲ ናይ ሓዋሩ ልቦና ድማ ንሱ ጥራይ ክኸውን ዝኽእል ካልእ ናብ ኣገዳሲ ነጥቢ እስከ ክንሓልፍ ሓንቲ ብዚ ለንቀነ ዝሰማዕኳ ቪድዮ እስከ ክንከይድ unique. Is it their faces which seem to carry both Africa and Arabia? Is it their DNA which traces back to some of the earliest humans on Earth? Or is it their culture, shaped by centuries of migration, trade, and survival? Today, we'll dive deep into the unique identity of Eritrea, exploring its DNA, ancestry, and the remarkable story written on the faces of its people. Eritrea sits on the Horn of Africa, just across the Red Sea from Yemen and Saudi Arabia. This location made Eritrea a crossroads of civilizations for thousands of years. Ancient Africans migrated.
انتايو زبل دي ان انا افريكا نا ايرتراويان سي كميو بزوج زي ايرتراويان ما بقولنا ايرتراويان كزرب كل ولا نايقرنا افريكا كابكالوت افريكايان فلي زبل تكستشر نايجس نايجا حبرنا ويون مثلنا كابتن افريكان فلي زبليو انتايو تي منጭ زبل اوف كورس بزح حزاره بارسن ديغن نس خم زبلو اتبوتاتي بزحات مسمر ናይ ንግዲ ከም ምዃኑ መጠን ኤርትራ በብዙሕ ምንቅስቃሳት ትፅሎ ዝነበረት ክትከውን ከም ትኽእልን መፃፃ ናይቲ ህዝቢ እናገለፀ ይዛረብ ግን አይ ቲንክ እዚ ዓይነት ትሕዝቶ ከምዚ ዓይነት ትሕዝቶ ብእንግሊሽ ክዳሎ ይፍተን ስለ ዘሎ ሰፖርት ግበርዎም በብዝሒ ክወፅእ ድማ ንደልዮ ስለምንታይ ኤርትራ ዝበሃል ዘሎ ኩሉ ግዜ ብኣሉታ ዝጥቀስ ብሕማቕ ዝጥቀስ ብካልእ ዝጥቀስ ጥራይ ዘይኮነ ብዙሕ ፅቡቕ ዘለዎ ብዙሕ ነቲ ናራቲቭ ንሕና ሼፕ ክንገብሮ ክንክእል ኣለና ነቲ ናራቲቭ ወይ ብዛዕባ ኤርትራ ዝበሃል ዘረባ ንኻልኦት ጥራይ ክንገድፈሎም የብልናን ንሕና በብንኽእሎ መንገዲ ከነበርክት ክንክእል ኣለና ብፍላይ ብቋንቋ እንግሊሽ ክግበር ዝኽእል ትሕዝቶታት ድሓን ዝኾነ ተስፋ ዝህብ ነገራት ይርኢ ኣለኹ መብዛሕትኡ ብኤአይ ጀነሬትድ ቪድዮታት ግን ኣይ ዶንት ኬር ብምንታይ ይግበር ኣሎ ዝተፈላለዩ ኤርትራ ታሪክ ኤርትራ ወላ እውን ዘጋንን ታሪክ እንትኾነ ኣይግድሰንን ያኔ ብዛዕባ ኤርትራ ክፅሓፍ ኣሎ ምክንያቱ ዝተጋነነ ሓሶት ዝንቡዕ ታሪክ ኩሉ ዓይነት ሕማቕ ኣንጻር ኤርትራ ነቲ ኢንተርኔት መሊእዎ ስለ ዘሎ ብዛዕባ ኤርትራ ዝበሃል ነገራት ንቅድሚት ንክመፅእ ዝፅዕሩ ንዘለዉ ነተባብዕ ንሕና ድማ ብንኽእሎ መንገዲ ዘበለ ብዛዕባ ኤርትራ ንቅድሚት ንክንደፍእ ክንፅዕር ክንክእል ኣለና ፅባቐ ናይ ኤርትራውያን ንገሊኦም ፅባቐ ናይ ኤርትራውያን ክስሕቦ ክእል ንካልእ ስትራቴጂካዊ ኣቀማምጣናትና ቁጠባና ዝተፈላለየ መንገዲ ሰባት ክስሓቡ ክእሉ እዮም ብዛዕባ ኤርትራ ዘሎ ነገር ንክንፅሕፍ ናትና ፋንታዚ ነቲ ገና ኣብ ፅሑፋትን ቪድዮታትን ክወርድ ዘይከኣለ ብናትና ዓቕሚ ክንገብሮ ክንፍትን ክንክእል ኣለና ካልእ ሓንቲ ዲቤት ብዛዕባ ኤርትራ ብወርዳታ ዝወረደት ቪድዮ ንስማዕ ካብ ግዜ ንእስነትና ኒና እንደልዮ ነርና ግን ከምቲ ዝድለስ ኣይጎስጎሰን ማለት እዩ ሕጂ ኣብ ካሪክለም ኣትዩ ከብቅዕ ግን ስጋዕ ሕጂ ኣይተሰርሓሉን ዘሎ ኣብቲ ካሪክለም ኣብ ቴክስት ቡክ ዝከረኒ 9293 ካልኣይ ክፍሊ ሳልሳይ ክፍሊ ከለኹ ነይሩ ኦን ኤንድ ኦፍ ኮይኑ ሽዑ ኣብ 97 98 99 ነይሩ መይሱ ከዓ ጠፍዩ ሕጂ ከም ካሪክለም እዚ ኣገዳሲ ቋንቋ እንዳበልናዮስ እሞኻ መንግስቲ ኤርትራ ስምንታይ ስጋዕ ሕጂ ዘይሰርሓሉ ኣገዳሲ ዞባ ካልኣይ እቲ ስታንዳርድ ላንጉጅ ንብሎ ዘለና ሕጂ ናይ ኣረቢክ ንናይ ከባቢ ውክል ወይ ሕጂ ንስኻትኩም ኣብዚ ዓበይቲ መምሃራን ኣለኹም ብዛዕባ እዚ ሊንጉስቲክ ትዝትዩ ዘለኹም ሓደ ፅፉፍ ዝኾነ መፅናዕቲ ኣዳሊኹም ሲ ንዓና ንመንእስያት ነቶም ዝመፁ ዘለዉ ወለዶ ከዓ ከም ብሪጅ ከም መሰጋገሪ ኮይኑ ከም መምሃሪ ዘይስራሓሉ እንታይ ትፀገም ስጋዕ ሕጂ ኣብ ብረታዊ ቃልሲ ከመይ እንታይ ተራ ነይሩ ፅልዎ ናይ ቋንቋ ዓረብ ናተይ ሕቶ ይኮነትን ርእይቶ ይሃቐርብ ፈለማ ንዶክተር ሳላሕ ከምኡውን ንዶክተር ዮናስ ከመስግኖም ይፈቱ ዓብ ስራሕ እዮም ጀሚሮሞ ዘለዉ ከቕፅልዎ ይምነ ኣነ ኣብቲ መምሃሪ ናይ ቋንቋ ዓረብ ልክዕ እዩ ካሪክላም ኣለና ብፍላይ ናይል ቋንቋ እዚ ኮት دحان تهذربان واحد بلت اندي قانقاني عرب زملكت ابتي كاريكلم ناتنان مستي كبابينا زلو قانق عرب قداسي نسلو زلوس بخمي كر لو سلمتاي تمرتي بعمق قد يتسرحلو زبل دي بيت يو تملسي دارغا كنتات كنت طبعا حجرنبر كم بوليسي درجه عرب سبكي مهار كم زي كوني ملسي زلو انا كريو خلو جن عرب اقداس قانقا مخانو دقيمه بزو زي تزاريبه جن عرب كا الوتاوي غند مالو لك كم قانقا انجليش كمون امحرኛ to some extent عربون صقاط እዩ صقاط قبل كله قانقاታት ናይ ምድምሳስ ክእለ ዘለዎ እዩ عرب ነቲ ካልእ ቋንቋታት ናይ ኣፍሪካ ኣብ ምድምሳስ ዓብ ግደ ዝተፃወተ እዩ ኣብ ሱዳን ብዙሕ ቋንቋታት ብሰንኪ ዓረብ ከም ዝጠፉን ኣብ ካልእ ድማ ቋንቋ ዓረብ ናይ ካልኦት ቋንቋታት ናይ ምድምሳስ ክእለት ኣሎ ስለዚ እዚ ኣብ ግምት ኢቲኻ ክኾን ኣሎ እቲ መበቆላዊ ቋንቋታት ናይ ኤርትራ ካብ ዓረብ ክመፅኦ ዝኽእል ሓደጋ እውን ኣብ ግምት ክኣቱ ክኽእል ኣሎ ኣትሊስት ሕጂ ኣብ 2015 እዚ ዲቤት እዚ بتمكرون بزح ترى يلو كون سلازغل تنقاق زليو خيني سمعني قانقا عرب يا سابير تراغل داس قانقايو ولا حنت ديسكشن يبلون تراي نتي اوريجينال قانقا تادما زاكل سندانا غبركا نخيطف ناتطنققا معناته فيلم تادبو مصحفت بو بخم خال خرن تجمير سب نت قانقاتاتو ناي مرسع كلتون دفيتون كونو سلازغل زياده غنت منغستون ابدي بيت درجه يزربلو سلازلاوش تعدي اقداس خيني سمعني تمني سيادما بخمو قانقا عرب نبزحات سبات كم قانقا اقداس قانقا غيرم زري وسباتون سلازلو ات قانقا عرب ابت منغسي
ፕሬዚደንት ናይ ኤርትራ ንኣብነት ቋንቋ ዓረብ ተጠቃሚ ኣብቲ ናይ ዓረብ ሃገራት ክኸይድ ከሎ ብዓረብ እዩ ዝዛረብ which is good ስለዚ ቋንቋ ዓረብ ምልከት እውን ኣብቲ ፖለቲካ ናይ ቀርኒ ኣፍሪካ ብፍላይ ናይ ኣፍሪካ ከምኡ ድማ ምስ ማእከላይ ምብራቕ ዘለና ኣከባቢ ኣገዳስነት ክህልዎ ይኽእል ስለዚ ብኡ መንፅር ተራእዩ ዘድሊ ስራሕ ክስራሓሉ ይስራሓሉ ንህልኾን እዩ ንግረ መንገደይ ነታ ዲቤት ጥራይ ክጠቕሳ ስለ ዘለኹ እየ ንቐፅል ኣብዚ ካብ ኤርትራ ክልተ ቪድዮታት ዝወፃርየ ኣለኹ ሓንቲ በዚያ ንጀምር ኣደና ሓደ ሰብ ይሰዲድለይ እዚኣ ሌይተስት ካብ ኤርትራ ዝወፀት ቪድዮ እያ ትመስል ከም ደቂ ኣስመራ እኳ ሃላሊኹም ኣለኹም ብናይ ወገን ናይ ኣስመራ ዝነበረ እቶም ትፈልጡ ፀሓፉልና ኢኹም ካብ ኤርትራ ከምዚ ገይሮም ሲኢሎም ተመሲና ንናይ ኤርትራ ተኮይኑ ብፅቡቅ ተሳለ ቪድዮ ተኮይኑ ሸር ክገብሮ እየ ደስ ዘብል እዩ ኣብ ኩሉ ኤርትራ ብደገ ዘሎ ወዲ ኣስመራ ከምዘይኮነ ዝፈልጥ ስለዝኾነ ንገሊኦም ድማ በኩሪ ዓይኖም ክኾኖም ይኽእል እቲ ከባቢ ንኩሉ ከባቢ ኣስመራ ኣነ በስመራ ነይረ ንዝተወሰነ ግዜ ግን እዚ ቦታ ዝበየ ንምዃኑ ክፈልጦ ኣይከኣልኩን በጣም ሉክስ ሪሊ ዲሰንት ፅቡቅ ዝኾነ ከባቢ ወላ ፅርግዩ ወላ ተቅርፁ it's beautiful ስለዚ ኤርትራ ልክዕ ኣብቲ እቶም ንኤርትራ ዝፀልኡ ኣብ ሕማቕ ጎደናና ወገናታት ጥራይ እናቐድሑ ለይትን መዓልትን ጥቕ ኣቢሎምና ዘለዉ እምበር ኤርትራ ብዙሕ ፅቡቕ ኣስመራሲ ብዙሕ ፅቡቕ ወገናት ከም ዘለዋን ንዑ ቀዲሕካ ኦኬ ሕጂ ተረዲእ ነቲ ገዛውቲ ሓድሽ ተሰሪሑሉ ዘሎ ከባቢ እዩ ነቲ ከባቢ ከምዚ ገይሩ ቀዲሑ ዘውርድ እውን ንደሊ ኣለና ስለምንታይ ንሳቶም ዘይገበርዎ ኢልና ንፀርፍን ኢና ነቲ ተገይሩ ዘሎ ቀዲሕካ ምውራድ ሓደ ካብቲ ዘድልየና ኣገዳሲ ባእታ ናይ ስራሕ እዩ ስለዚ ነዛ ቪድዮ እዚኣ ቀዲሕኩም ዝሰደድኩም ለይ ካብ ልቢ እየ ዘመስግነኩም ኣብ ወሳቢ ሰዲዱለይ ሰብ ታንክ ዩ ቨሪ ማች ልክዕ ከምቲ ንዓይ ፅቡቅ ክትክርኢ ኢልካ ሰደድካኒ ዝበፅሐ ኤርትራዊ ድማ ፅቡቅ ነገር ክርኢ ስለ ዝበቅዐ ተስፋ ንገብር ከም ትሪእዎ ዘለኹም እዚ ቦታ እዚ ምስ ተኸፈተ ክንምንታይ ፅባቐ ክፈጥር ከም ዝኽእልን ኣም ሪሊ ሃፒ ግን ገዛውቲ ጥራይ ኣይኮነን ባህ ዘብል ኣብ ኤርትራ ዘሎ ከም ትሪእዎ ዘለኹም እቲ ቀጠልያ ሕብሪ እዚ ኸ ዴጋ ዓዲ ሸኻ ኣብ ዘለንቀነ ዝወፀት ስእሊ ድማ እያ እዚ እውን ትሪእዎ ዘለኹም መቸም ክራማት ናይ ኤርትራ ገነት ይደምስሎ ኣይ ሪሊ ሆፕ እቲ ፅቡቅ ገፅ ናይ ኤርትራ ብፍላይ እቲ ቀጠልያ ምዃን ናዕበየ ይኸይድ ስለ ዘሎ ምስ መፃኢ ፅባቐ ናይ ኤርትራ ጎሊሑ ይረኣየካ ዊ ሪሊ ግላድ ከምዚ ዓይነት ስእልታት ተምፅኡልና ዘለኹም ታንክ ዩ ቨሪ ማች ክንብለኩም ንደሊ እቶም ኣብ ኤርትራ ትኸዱ ብፅቡቅ ቀዲሕኩም ነቲ ዘለኹም ነቲ ቴሌፎንኩም ንጋድም ጌርኩም ቀዲሕኩም ኣብ ቲክቶክ ዲኹም ዘለኹም ኣብ ፌስቡክ ዲኹም ዘለኹም ኣብ ኢንስታግራም ኣውርድዎ ፕሊዝ ከምኡ ዝተቐድሐ ቪድዮ እንተረኺብኩም ድማ ንዓይ እውን ስደዱለይ ኣብዚ ሸር ክገብሮ ቡክ ውድእ ደስ እዩ ዝብለኒ ዝበፅሐ ኤርትራዊ ዝበፅሐ ሰብ ኣብቲ ላይፍ ክትወፅእ ከላታ ቪድዮ ኣብ መወዳእታ ስለ ዝርያ ነዚኣ ርእዩ ክውድእ ከሎ ተስፋ ሒዙ ሞራል ገይሩ ስለ ዝውድእ ደስ እዩ ዝብለና ኣነ ብዙሓት እውን ብኸመይ ኢኹም ትሪእዎ ናይ ሎም ማሕበረሰብ ዝጉድእ ላይክ ግበሩ ሸር ግበሩ ርእቶኹምን ሓሳብኩምን ብሃናፅ መንገዲ ግደፍ እናበልኩ ምዝያ ክገድፈኩም